ቢንያም بقلعناتيو كبديو تفلاليو أبو بتعم حفاتم كابز بحلو سبات اتحاجي نيرو كناخا كل جزء هيوت ملي عيت من الكان انديا أديو نوت انستن حلوت أبو حندبت موتا 70 سبيتن زنبرم لو الفقري وكل سمقن أي نيرو أبوان فقر زنبرم فقرن حدار مسكبرون فقرم اندال على إنه السخي خيدو نيرو حندبت مسموتها كنا اتحزن كتخليك علاتن افتشو ساعات نبينيام تانيسا سلسنا بارت لعل زخونا حزنا ابتنسا صقم كيقادم يسقو عالم تنبرو كنا خاء فقاد املاخ كوينو بينيام مسمولو طعنو تولده عدي انا حفتان مسؤوميا سنبرانيران حنت حفتا خاء ابدقت نبرلتا كابناي سبعيا بيزنس وزعي نبعلن ريستورانت اللون نسو مسموتاقن اتخبقو زرخبقو زنبرع جنزب سلست قرزة زلتن ممارت زيد اتا ريستورانتيا بزوح صبق نقرات لميدوم كأ بقطة باخنبو عيداليون از مفتحي لخأ عدو بينيام نتاب دقة اتركب حفتا بروساس نخد قبر لا نقرات تامو اتحفتا بروساس جمرت لا እዚ ፕሮሰስ እዚ ከባቢ 6 ዓመት ወሰደ እሞ ቢንያም ወዲ 6 ዓመት ኮነ ኣብዚ ግዜ ናይ ቀዳማይ ክፍሊ ትምህርቱ ኣእትወቶ ምሰዲኡ ኮይኑ ከዓ ደስ እናበለው ይመሃር ንሱ ትምህርት ኣብዛኣተወሉ ኣፍርቅ ዓመት ግና ንዲኡ ፕሮሰስ ተወዲኡ ንቢንያም ምስና ሓጉኡን ምስሓትንኡን ገዲፋቶ ኸደት እተ ናይ ሬስቶራንት ስራሕ ከዓ ሓፍታ ካሊእ ምንም ስራሕ ስለ ዘይነበራ بعلا كتسرحو جمرت عبس اوان اتخبير نجار سنبرا ناي بينيام قداي نيرو بينيام عدي اقريفاتو مسكدت كل نجار يتلئوا عمن كبخاب كي يستماسل النابلا بزبو كنتات بدن بنداتان تواخبو زداليو نجار كله انما لعين زحب حبو نيران انتان السوقنا بزي ولاديتو كل نجار اتلئوا تمرتز بحال نجار نمخاد كساب زصلقو دبرو افت ገዛውን በይኑ ስለዝኾነ ካሊእ ምስኡ ክጻወት ዝኽእል ቆልዓ ይነበረን ኣብ ደገ ወፂኡ ኸይጻወትውን እናሓጉኡ ግዛዕ ክኾነኒ እዩ ኢላ ስለትሰግእ ካብ ገዛ ይወፅን ንኽዘናጋዕ ምስሓትንኡ ትሰዶ ንሱ ግን ምንም ደስ ኣይበሎን እዚ ባህርያት እዚ ኣብ ክንድና መሓይሸ ዝኸይድ እንዳገደዶ ምግቢ ምብላዕ ክሳብ ዝቕንስ ኮነ እተንገዛ ብጣዕሚ ተጨነቃ እንታይ ክገብራ ከም ዘለወን ምንም ክርድአን ኣይከኣለን ሓደ መዓልቲ እናኸደ ሓደ መዓልቲ እናተረፈ እቲ ትምህርቲ ይቐጽሎ እናሓቁ ሓትንኡን ነቲ ሬስቶራንት ስራሕ ንምስራሕ ብጣዕሚ ከበደን እቲ ስራሕ ንእሽተን ንኽቀለለን ከዓ ሓንቲ ሰራሕተኛ ንምቁፃር ሓሰባ እሞ ሰራሕተኛ ንደሊና ዝብል ጽሑፍ ኣብቲ በሪት ሬስቶራንት ኣቐመጣ ንሳን ዝደሊኦ እንጀራ ሰንካቲት እዩ ነይሩ ብዙሓት እንትጥይቃ ምንም ክሰማማዓ ስለዘይከኣላ ኣይኸውንን እናበላ ይሰድአን ሓንቲ ሰበይቲ እውን ቆልዓ ብኢዳ ሒዛ መፀት ምስና ሓቁኡ ኣዋቂዐን ከዓ ብኩሉ ነገር ተሰማሚዓ ብዛዕባ ደሞዝ ተሰማሚዐን እውን ተፈላለያ እሞ ኣብ ቀጻሊ መዓልቲ ስርሓ ንኽትጅምር ተረዳዲአን ተፈላለያ ኣብ ቀጻሊ መዓልቲ እውን እታ ሰበይቲ ምስ ጓላ ናፍቲ ሬስቶራንት ኸደት እሞ ስራሕ ጀመረት ክሳብ ሰሪሓ ትውድእ ከዓ ጓላ ኣብ ሓደ ቦታ ኮፍ ኢላ ትጽበያ ኣብ ካልኣይ መዓልቲ ምስ ጓላ ኣብ ትመፀሉ ግዜ ቢንያም ኣብቲ ሬስቶራንት ነበረ እታ ንእሽተን ቆልዓ ምስ ኣመፅያ ኣዲኣ ናብ ስርሓ ምስ ኣተወት ንሳ ንበይና ኮፍ በለት ቢንያም ቀስ እናበለ ናፍታ ቆልዓ ቀረበ እሞ ሓቢሮም ክትጻወቱ ኣደማ ተታሒዞም እውን ናፍቲ ድሕሪ ሬስቶራንት ዘሎ ሰፊሕ ግቢ ኸይዶም ደስ ኢልዎም ክትጻወቱ ጀመሩ ቢንያም ዘጻወቶ ሰብ ብዘይ መንባሩ ኣብዚ መዓልቲ ኣመና ደስ በሎ ኣዲኡ ካብ ትኸይድ ሲሕቁ ዘይፈልጥ ምስታ ቆልዓ ሰሓቅ ብሰሓቅ ኮይኑ ይጻወት እታ ቆልዓ ብሌን እያ ትበሃል ብሌን ናብዚ ምድሪ ኣመጻጽኣኣ በኣንጻር ናይ ቢንያም ነይሩ ብሌን ከመጋጣሚ ከይተሓሰበት እያ ተወሊዳ
أديا أب حدار كوينا أيكونة الوليداتا أديا نبعلو كاب دخاتا سدرا سلست ولدت كاب جزءات أفئة استفلاليو سراحت الناس راحت أيانيرا أمود داتا أب حدن دامسته كم مساسيد كوينا انت تقاتو كاب دموزان لعلي جنزب ترخبلو من قد رخبت نسخة نفسها شيطان من باري نيرو بزز تلا على قلنا سرحة نفسها نشتت جنزب مركب جمرت زسات هي سب بزعبا ملك عي قدسن ترح قوال تخون مبر سقيل كام قدام سلسخونة معلتي مزتفلاليو دق تبعتيو إن حدرت جنزب تسرح كل جزاخة زفتا خايو دس بلكا نجر طرح سلزي فتر أمونغو تنسز بحال نجر حزت مس بزوحات الرخبي يعني را حلا حليفة أم على تخلتها جزا مزتفلالي سوات ترخبلو جزا نيرو بززتل على خاء ما يتنسى بعلوانا من مخانو اختفلت اي كالتن تنست مخانا زفلت اتكا دي حراب بمنبارو كتوردو زي حساب نجاري نيرو بزخاء كبدان عبي مسكدا كافت السرحة تباريرا أبجز أكوف بلد جيزيا أخيلو خاء بلين تولدت مو أبو أخي تفلت مسدي أخوينا تعبي أديا بتنبسان ناشطت زعكبتو جنزب زتوسن عمد أعبيتا تحريوكن اتزنبرا جنزب توديوا النازرت هي تسرح نيرا حزخا نابن بينيام سرح آتيا تسرح الله بينيام أبحنت معالتيو نبلين فتيوا زي كم قدمو خا حقوس كوينو وعيلو نزت حقواسو زرعيت النحقو أمنا دسبلا كل جزاء مسانا بسمت على ساعتون نبينام توسدو مو بصنبوق مسبلين يتزاوت كابت حقواسو كتت أقواقلو سلزي دليت كأ نديان نبلين كوفت بلا أعلى التامو أمرا بؤو مشتي حنت خفل حابت تامو مسقوالا أبقو مسقو منبار جمرت بينيام أبقزقو كم أس مسالت قول أمهلا أمنا حقوسو أتي تتأويقو سنبارا قزقو فتحتح قبل جمرة مسحة نقول إن حقو نون الناس حق خطات جمرة إن حقو أفت عامت نخرجاجا إلى أتتمرتن خقوارز جبرت تومو منو معلتي مسبلين يوعل قس بقس زي فلاليو أحوات كونو مدبنا مبلع عون بينا يبل أن يبلمو مسبلين بحدا يبلعو إن حقو هون نبلين بتعميات فتوى كابينيام نتزيلاي تريان نبينيام كداني تجازياتلو نعاون تجازألا بخمس نبينيام حقوس تمليسو بمرآيا إن حقو أمانات حقوسا بينيام أديو كابت تخيد ولا بسلكي أي رخبان نخي رخباون ما انت خيبكي ما انت خي حزن تباحيلو يو نسوون ويحاو حفتي قد زي بنو خوينس كل نجارو مسبلين ينيرو أتعامت توديو حدش عامت تخون بينيام أبناي قلبي تمرتن تمسكب بلين كأ أبناي منقست تمسكبت بزفت أما خلتيهم بدعم حزنو بينيام كم قدم ولا يخون فزز قبل انت جمر إن حقو نبلين الدو أما خرطا فرقو نخد حق سامو فرقو نخفلت أفتناي قلي نخدم هرا انت تحتا أدبلين كنا نتفرق أزخون جنزبون كم زي بالله قالت أدلا أما راتس أنا تنحق وبينام ملو نخد خفل الله بمحساب مس بينام أمس قبت تامو بحدا تمرتون ممحر جمرو أما نقدي بحدا أب كفلي بحدا كوفن دابلو أب جزا بحدا ناتتصاوتو بحدا نابلو أخا كابناي سقحوات نلعلي كوينام عبيو بلين إن عبيد بزخدت قزري ملك أنا تغير خدا بنا اشتنان تلا ملك أتزنا برات بلين إن عبيت تتكيد كنا ملك أنا حساس خدا بزعبا ملك نبيني ما يقدسو نيرو مخنياتو مسؤوز عبيت سلاس خوانت كم ملك أنا لعلي كالي إنا قرا كله صبوق سلاس خوانت كاب جزان بجزا بدنبي إنا تقرار بخدو إن عبيو بزخدو قزري ركوم كابحونات بالسلالة نابكالي قز كبل جمرة إذا نقر
ንኽልቲኦም ግልጽ ይነበረን ግና ኸዓ ክበዝሕን ከሎ ብጣዕሚ እዮም ዝተሓላለዩ ኣብ ቤት ትምህርቲ ብዛዕባ ብሌን ሕማቕ ዝዛረብ ሰብ ናይ ቢንያም ውቅዒት እዩ ዝጽበዮ ነፍሱ ጉልበት ዝበለ ስለ ዝኾነ ብዙሓት እዮም ዝፈርሕዎ ነይሮም ከባቢ 11 ክፍሊ ምስ በጽሐ ኩሉ ነገር እናተረድኦ ኸይዱ ወላዲቱ ምርከብ ጀመረ ናይ ባዕሉ ሒሳብ ቁጽሪ ኸፊቱ እውን ሓደ ግዜ ወላዲቱ ገንዘብ ተእትወሉ በቲ ወላዲቱ ትህቦ ገንዘብ እውን ከዓ ካብ እናሓግኡ እናተሓብኡ ምስ ብሌን ኣብ ደገ ጽቡቕ ግዜ የሕልፉ ክልቲኦም በብውሽጦም ከም ዝፋቐሩ ተረዲእዎም እዩ እንተኾነ ግና ንምዝርራብ ሓፊሮም ብሕውነቶም ይቐጽሉ ግና ከዓ ኩሉ ተግባራቶም ናይ ፍቁራት እዩ ነይሩ በዝርክቦም ግን ሓትንኡ ሕጉስቲ ክትኸውን ኣይከኣለትን ዝጠርጠረቶ ነገር እርግጸኛ ንምዃን እውን ብቅርበት ክትከታተሎም ትጅምር ክልቲኦም ብግልጽ ዋላ ኣይዘራረቡ ግና ከዓ ፍቅሮም ዳርጋ ጉሉህ እዩ ነይሩ ኩሉ ዝፈልጦ ኾነ በዚ ከዓ ሓትንኡ ብጣዕሚ ብምነዳድ ንቢንያም ኣዛረበቶ ቢንያም ግን ልስልስ ኢሉ ዋላ እንተኾነስ እንታይ እቲኪ ብዝመስል መልክዑ መለሰላ ሓትንኡ ከዓ ነዲኣ ማለት ንሓግኡ ንቢንያም ኩሉ ነገር ኣጋዲዳ ኣብ ዓረት ከም ዝረኸበቶም ገይራ ብምቅንባር ነገረታ እንሓግኡ ኣመና ተናደደት ናበዶ ብሌን ከይዳ ከዓ ዘይኾኑ ጻርፍታት እናተጻረፈት ኣብ ውሑድ መዓልቲ ነቲ ገዛ ለቂቓ ንኽትኸይድ ነገረታ በዚ ነገር ብሌን ብጣዕሚ ተሰሚዕዋ ንብዓታ ዝርምዛሕ ክትነብዕ ጀመረት ቢንያም ንሓግኡ ክዛረባን ትሞክር ክትሰምዖ ግን ኣይከኣለትን ንብሌን ከዓ ኣብ 2 መዓልቲ ውሽጢ ነቲ ገዛ ለቂቐን ከዳ ቢንያም ብጣዕሚ ሓዘነን ተናደደን ምስአን ወፂኡ ከይኸይድ እንታይ ሒዙ ይኸይድ ብጣዕሚ ጨነቆ እንሓግኡ ኣሻብ ነዲኡ ከም ዝተዛረበታ እንድዒ ኣዲኡ ገንዘብ ንኸይትሰደሉ ነገረታ ኣጋጣሚ እቲ ኩነታት ዝተፈጠረ ናይ 12 ትምህርቶም ኣብ ዝመሃሩሉ ኣብ መወዳእታ ናይ መጋቢት ወርሒ ነይሩ እዚ ከዓ እቲ ናይ ወርሒ ዝተኸፈለ ዝውድአሉ ግዜ ነይሩ እዚ ግዜ ትምህርቶም ንኽውድኡ ናይ 3 ወርሒ ግዜ ምስተረፎም ነይሩ ብሌን በዚ ነገር ብጣዕሚ ሓዚናን ተሰሚዕዋን ቢንያም ንኽረኽበን ብዙሕ ጽዒሩ ክረኽበን ግን ኣይከኣለን እቲ ግዜ እናኸደ ዝፍተንሉ እዋን እናቐረበ ኣዲኣ ንብሌን ምስ ብሌን ኮይነን ናብቲ ቤት ትምህርቲ ኸይደን ነቲ ርእሲ መምህር ነተን ዝተረፋ ወርሒ ንኸምህሩላ ለመነቶም ንሶም ግና ኣይተቐበልዋን እናሓዘና ከዓ ካብቲ ቤት ትምህርቲ ክወፃ እንትብላ ቢንያም ረአየን ደድሕሪአን እናኸደውን ገዝአን ረአዮሞ ተመሊሱ ናብ ገዝኡ ኸደ ብጽባሒቱ ብንግኡ ናብቲ ገዛ ኸይዱ ክሳብ ትወፅእ ኮፍ ኢሉ ክጽበያ ጀመረ ኣጋጣሚ ብሌን ናብ ድንኳን ወፀት እሞ ረኸባ ምስ ረአየቶ ኣመና ደንገጸት ጎያ እውን ሓቁፈቶ እሞ ከመይ ኢሉ ከም ዝረኸባን ትትሓቶ ኩሉ ነገር ነገራ ንትምህርቲ ዝኸውን ገንዘብ ክደሊ ከም ዝኾነ ነጊርዋ ከዓ ተፈላለዩ ብዙሕ ነገር እንተሞከረ ዋላ ግና ገንዘብ ክረክብ ኣይከኣለን ከምዚ እናበለ ከዓ እቲ ናይ ፈተና ግዜ ኣኸለ ቢንያም ብሌን ከይተፈተነት ኣይፍተንን ኢሉ ከይተፈተነ ተረፈ ብሌን ንኽፍተን እንተነገረቶ ዋላ እንተንሱ ግና ኣበየ እናተሓብኡ ከዓ ፍቅሮም ይቕጽሉ ሓደ መዓልቲ ክዳን ነይሩ ጠፍኦሞ ናብ ናይ እናሓግኡ ክፍሊ ኣትዩ እንትደሊ ኣብ ናይ ክዳን መትሐዚ ሳጥን ብጥማር ዝተቐመጠ መጠኑ ብዙሕ ዝበለ ኣቕራሽ ረአየሞ ናይ ቤት ትምህርቲ ቦርስኡ ሒዙ ብምምጻእ ነቲ ቅርሺ ናብኡ መልኦ ድሕሪኡ ዝተወሰነ ክዳን ብምምላእ ሰብ ንኸይፈልጦ ካብ ገዛ ወፂኡ ኸደ ነቲ ገንዘብ ምስ ረአየ ሽዑ ንሽዑ እዩ ስደት ሓሲቡ ንብሌን ሒዝዋ ንምጥፋእ ከዓ ናብ እንዳ ብሌን ገዛ ኸደ ኣብዚ ግዜ ኣዲኣ ካብ ገዛ ክሳብ ትወፅእ ተጸቢዩ ኣተወሞ ዝሓሰቦን ዝረኸቦን ነገራ ብሌን ምኻድ ምስ ሰምዐት ብጣዕሚ ፈርሐት ነዲኣ ገዲፋ ምኻድ ምጭካን ኣበያ ብዙሕ ለመና ንሳ ግን ኣበየቶ ኣብ መወዳእታ ግን ቻው በይነይ ክኸይድ እየበላ በይኑ ንክኸይድ ከም ዘይትገብሮ ብምእማን እዩ ከምኡ ኢልዋ ገጹ መሊሱ ክኸይድ ክብል ከዓ ጽንሐኒ በለቶሞ
ሓደ ክልተ ቅያር ክዳን ሒዛ ብምውፃእ ጉዕዞኦም ቀጸሉ። ብሰብያሰብ እናገበሩ ከዓ ንሓደ ደላሊ ረኺቦም ክኸዱ ጀመሩ። ስደት ቀሊል ኣይኮነን፣ ብጣዕሚ ከቢድ። ምስ ቢንያም ብጣዕሚ ብዙሓት ሰባት እዮም ነይሮም። ብዙሕ መከራ እናሓለፉ ኣብ ዝኾነ ደንበር ምስ በጽሑ ግና ከይሓሰብዎ ናይ ተኩሲ ድምፂ ሰምዑ። ኣብዚ ናይ ተኩሲ ድምፂ ብጣዕሚ ደንጊፅዎም። ኩሉ ሰብ ከዓ ናፍቲ ብትንትን በለ። ገሊኡ እቲ ጥይት ረኺብዎ ይመውት፣ ገሊኡ ከዓ ናብ ዘምርሖ ስቕ ኢሉ ይጎይ። ቢንያምን ብሌንን ኢድ ንኢድ ተታሒዞም እንተነበሩ ዋላ ግና ከዓ ድፍኢት ሰብ ስለ ዝበዝሖም ኢድ ንኢድ ተታሒዞም ዋላ እንተነበሩ ተፈላለዩ እናተዘዋወሩ እንተረአዩ ክራኸቡ ይከኣሉን። ኣብዚ ግዜ ብሌን በቲ ዝተተኮሰ ጥይት ተወቅዐት። እቲ ሰብ ገሊኡ እናሞተ ገሊኡ እናጎየ የቐነሰ እሞ ቢንያም ንብሌን እንትደሊ ወዲቓ ረአያ። ኣዊሉ ስማ እናፀውዐ ናብኣ እንትኸይድ ብሌን ሞይታ ረኸባ። ተደፊኡ እናበኸየ እናሓለወ በቶም ወታደራት ብዝተተኮሰ ጥይት ንሱ እውን ናይቲ ሞት ሰለባ ኾነ። እቶም ካብ ሞት ዝደሓኑ ከዓ ንድሕሪት ተመሊሶም ናብ ዓዶም ኣተው። ብሌንን ቢንያምን ኣብ ሓንቲ መዓልትን ኣብ ሓደ ቦታን ሞቱ። ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ካብዚ ዛንታ ከም ዝተምሃርኩምሉ ኣይጠራጠርን። ኣብዚ ቻናል ሓሳብ ርእይቶ እንተዳሓሊኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ዳሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይወቱ ተኸታተልትና ክትኾኑ ንላቦ። ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለዘይለ ላይክ እንዳገበርኩም ናብ ኩሉ ሰብ ንኽበጽሕ ግበርዎ። ነስ ቻናል ላይክ፣ ሼር፣ ሳብስክራይብ ብምግባር ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።